ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ኣነ ሓውኩም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን። ስለዚ ከምቲ ኩሉ ግዜ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራምና፣ ሎሚ ድማ እዘን ኣብ ቅድሜና ዘለዋ ካብ ሎሚ ጀሚርና ሰለስተ ኣርባዕተ መዓልቲ ፍልይ ብድበለ መገዲ ክንገብሮ ኢና፣ እዚ ናይ መዓልቲ ቃል ማለት እዩ። ምኽንያቱ 2021 ብኸመይ ዓይነት መንገዲ ዕዉታት ኮይንና ክንከይድ ኣለና ስለ ንርእዮ ዘለና፣ ካብቲ ሓደ 2021 ኣወጅቲ እንድሕር ኮይንና፣ ናይ እግዚኣብሔር ቃል ኣብዚሕና ንእውጅ ተኾይንና፣ ኣዚና እንዳተዓወትና ክንከይድ ስለ ንኽእል፣ ገለ ካብቶም ንእውጆም ኣዋጃት ከመይ ጌርና ከም ንእውጅ ከርእየኩም እየ ኣብዘን ዘለዋ መዓልታት ማለት እዩ። ስለዚ ሎማዓንቲ ናይ ኣዋጅ መዓልቲ ክኸውን እዩ። ስለዚ ኩልኹም ኣነ ዝብሎ ምሳይ ደድሕረይ በሉ፣ ድገምዎ ኢኹም፣ ምሳይ ኣውጁ። የሱስ ጎይታ እዩ። እግዚኣብሔር ብርሃነይን ምድሓነይን እዩ። ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ። ካብ መን ከ እየ ዝስንብድ? ብእግዚኣብሔር በቲ ሓይለይ ሓያል እየ። በቲ ዝበኒ ሓይሊ ንኹሉ ይኽእሎ እየ። ማንም ዓይነት ፈተና ኣብ ቅድመይ ስዑር እዩ። በቲ ዘፍቀረኒ ኣዝየ ይስዕር እየ። ኩሉ ግዜ ዓወት ናተይ እዩ። ክርስቶስ ንዓለም ስዒርዋ እዩ። ብእኡ ኣነ እውን ንዓለም ስዒረያ እየ። ኣብ ህይወተይ ንኸይደክም ኣምላኸይ ሓይለይ ኮይኑኒ እዩ። ኣብ ህይወተይ ንኸይስነፍ ኣምላኸይ ብርትዐ ኮይኑኒ እዩ። ኩሉ ግዜ ብዘይ ምቁራጽ ኣብ ኩሉ ኩነታት ዓወት ናተይ እዩ። ብጎይታይ ብጽንዓቱን ኣዝየ ብርቱዕ እየ። ብጎይታን ብሓይሉን ብጽንዓቱን ኣዝየ ብርቱዕ እየ። ኣነ ካብ ኣምላኸ፣ ካብቲ ኣብ ዓለም ዘሎ ኣባይ ዘሎ ይዓቢ። ካብቲ ኣብ ኩነታተይ ዘሎ ኣባይ ዘሎ ይበልጽ። ካብቲ ዝዋግኣኒ ምሳይ ዘሎ ይብርትዕ። ስለዚ ንኹሉ ስዒረዮ እየ። ኣብ ዓወት፣ ኣብ ዘመነይ ኩሉ ካብ ዓወት ኣይጎድልን እየ። ዘመነይ ኩሉ ኣብ ናይ ክርስቶስ ዓወት ጥራሕ እየ ዝነብር። ኣሜን። ኣምላኽ ይባርክ።